ደሃይ 89 ሜድያ። ኣስመራ እንጎ ሰላም ኣንቺ፣ ኣስመራ ናዱኩሽና በኳጌሽ። እንደነ ሰረት ልተ ኲናት ምስ ዋልታ ዝሓዙ ናብ ዔላ ወሪዶም 75 ክብለካ ጸኒሐ። ኣጣል 75 ብሓንሳብ ክሕረዱ ኣይክእሉን እዮም። ስለዚ ኣብቲ ዔላ ኣጣሎም ሓሪዶም ንዝኾነ ጽጉም ሰብ ክሕግዙ ዝኽእሉ እዞም ምሁር ተዝየ እዮም። መዓስ? ኣብዚ እዋን እዚ ሕጂ ኩሎም ሕጂ ድምፂ ኣሎ። ሕጂ ሃያ ሆያ፣ ሃያ ሆያ፣ ሃያ ሆያ ኣርባዕተ ግዜ ዝብሉ ማለት እዩ። እዚ ሕጂ ንድሕሪ ጽባሕ ውድድር ኣሎ ማለት፣ ሓያል ውድድር ናይ ጎቦ ኣሎ። ንብግስ ኣለና፣ ንጅምሮ ኣለና። ስለዚ እቲ ክብርና ተቐቢልናዮ ኣለና። ቅሰኑ ኣያታት፣ ቅሰኑ ኣቦታት፣ እቶም ቅድሜና ዝነበርኩም ክብርና ተቐቢልና ኣለና። ካብዛ መዓልቲ እዚኣ ንደሓር ዝኾነ ሰብ ብዘይ ገበርካዮ መጺኡ ኣይህርመካን እዩ። ዝኾነ ዓቢ ሰብ ኣይህርመካን እዩ። ገለ ነገር ፈጺምካ ኣለኻ። ስለዚ ኣነስ ንምንታይ ይህረም ኣለኹ? እንታይ ፈጺመ? እንታይ በዲለ? ከይትረዳኒ። ስለዚ ናይ ግንዛቤ እዋን እዩ። ናይ ግንዛቤ፣ ናይ ትዝታ፣ ናይ ድሕሪት ምምላስ። ኦ፣ ኣነ ኣይነበርኩን፣ ሕጂ ኣነ ዝኸውን ዘለኹ እያ ትብል። ስለዚ ኣነ ከኣ ብምሉእ ድፍረት ኣብዘን ኣብ ጎረባብትና ከምኡ የለን። ኣነ ክሳብ መጽናዕቲ ስለ ዝገበርኩ እየ። ኣብ ሱዳን የለን፣ ኣብ ኢትዮጵያ የለን፣ ኣብ ሶማል የለን ውድድር ናይ ከብቲ። ኣብ ናይጀርያ ዘሎ ውድድር ከብቲ ካልእ ዓይነት እዩ፣ ፈልጦ እየ። ኣብ ካሜሩን፣ ኣብ ኬንያ ዘሎ ካልእ ነገራት እዩ ዘሎ። እዚ ከምዚ ዓይነት ውድድር የለን። ናይ እስፓኛ ምስ ናና ዝዳረግ ብመንም ተኣምር ኣይኮነን። ኲናት ምስ ዋልታ ዝሓዙ ናብ ዔላ ወሪዶም 75 ክብለካ ጸኒሐ። ኣጣል 75 ብሓንሳብ ክሕረዱ ኣይክእሉን እዮም። ስለዚ ኣብቲ ዔላ ኣጣሎም ሓሪዶም ንዝኾነ ጽጉም ሰብ ክሕግዙ ዝኽእሉ እዞም ምሁር ተዝየ እዮም። መዓስ? ኣብዚ እዋን እዚ ሕጂ። ሽግር እንተለዎ ሰዓረ ናብቶም ምሁር ተመጺኡ፣ ኣነ ከምዚ ኣጋጢሙኒ ኣሎ እሞ ሓግዙኒ እዩ ዝብሎም። ቀዳማይቲ ሕቶ እንታይ እያ ትመጽእ ኣብዚኣ? እዚ ሕቶ ዝሓትት ዘሎ ሰብ መን እዩ? ሰዓረ ድዩ? ንሱ ከምኡ ገይሩ ድዩ? ቀዳማይቲ ንሳ እያ ትመጽእ። ምሁር ጌርካ ዲኻ? ኣፍልጦ ረኺቡ ድዩ? ጤል ሓሪድካ ዲኻ? ተላጺኻ ዲኻ? ግቡእ ፈጺምካ ዲኻ? መሰል ረኺብካ ዲኻ? እንተዘይኮንካ ትመጻካ መልሲ እንታይ እያ? እቶም ከማኻ ዝመስሉ ካልኦት እዮም፣ ከይድካ ንኦም ተወከሶም። ሓገዝ የብልካን። ኣብ ከላ ተኣሲርካ ኣለኻ ማለት እዩ ሕጂ። ስለዚ ፍርዲ ኣብ ሆርን ብፍላይ እዚ ምስ ተገብረ ውድድር ናይ ከብቲ ቅድሚ ምጅማሩ ኩለን ከብቲ ክበልዓ ሓዲረን ናብ መጽለሊ ቦታ እየን ደቂሰን ዘለዋ። ንዝኾነ ጋሻ ክሓልፍ ከሎ መዓልቲ ሆርን ሓደ ንሰብ ሕማቅ ቃል ኣይተውፅኣሉን ኢኻ። ወላ ምሳኻ ተባኢሱ ዝነበረ ሰብ ሕማቅ ቃል ኣይተውፅኣሉን ኢኻ። ኣብዛ መዓልቲ እዚኣ ኩሉ ይቕሬታ እዩ። ሕድገት። ቅድሚ ሕጂ ዝነበረ ኩሉ ገዲፍካ፣ ነገር ገዲፍካ፣ ነገር ዝበሃል ምሽ ኣሎ? ነገር ገዳዲፍካ፣ ገዳዲፍካ፣ ገፋጊፍካ። ገፋጊፍካ እዩ ዝኸውን። ስለዚ ሓደ እቲ ሕድገት፣ ሙሉእ ሕድገት እዩ ዝግበር ኣብ ፍርዲ። ቅርሕንቲ ዝበሃል የለን ኣብ ሆርን። እተን ከብቲ እውን ተሓጒሰን ክጎያ እዩ ዝበሃል። ዝኾነ ነገር ከየጋጥመካ። ኩሎም እቶም ኣብኡ ተር ኢለን ደቂሰን ከለዋ ምስ ረኣኻ፣ እቶም ጓሶት ዝተኣከበ ጸባ ብሓባር እዮም ዝሰትዩ። ዝኾነ ጋሻ ክሓልፍ ከሎ ኣሕሊፍካ ኣይትህቦን ኢኻ። ና በዚያ መጺኻ ጸባ ሰቲኻ ኪድ ኢኻ ትብል። ግድን ፍለጥ ኣይትፍለጥ ብዘየገድስ። ብጀሪካን ምሃብ የለን፣ ብሸሓኒ ምሃብ የለን፣ ብኩርኩሮ እዩ። ጓጉድ ምልእ ኣቢልካ ተቐብሎ እቲ ጸባ። ተፈደል። በቃ ተፈደል እያ። እዚ ኣሎ ሓደ ካብቲ ክብርታት። ካልእ ኩለንተን ከብቲ ተወዳዲረን ናይ መወዳእታ በትሪ መሲያ ምስ ሓለፈት፣ እዞም ምሁርተ ዝበሃሉ፣ እዞም መንእሰያት ደረጃ ብጽሕና ናይታ መዓልቲ፣ ናይዚ ዓመት እዚ ዝኾኑ ኩሎም ተኣኪቦም በብደረጅኦም ዓሚ፣ ቅድሚ ዓሚ ነዚ ደረጃ ዝፈጸሙ ቅድሚት ይኾኑ፣ ድሕሪት ይኾኑ፣ እቶም ለብዘበን ዝኾኑ ዘለዉ ድማ ቅድሚት ኮይኖም ብክልተ ዓበይቲ ሰብኡት እንዳተመርሑ ቀስ ኢሎም፣ ሽኪና ዝበሃል እቲ ኣካይዳ ናቶም ከም እንዳበሉ ከዱ ማለት እዩ። እዚ ሕጂ ካብታ መበገሲ እዚ ቮላታ ዝበሃል ሕጂ ሎሚ በዚ ናይ ቋንቋ ናይ ሕጂ ኣብታ መዛዘሚ ካብኣ ተበጊሶም ናብ ታሕቲ ይወርዱ እሞ ኣብ ሓደ ቦታ ቀረባ ናይቲ መወዳደሪ ቦታ ከባቢ 250 ሜትሮ ምስ ተረፈ ሽት ይብሎም እቲ ዓቢ ሰብኣይ። እቶም መንእሰያት ይወዳደሩ ናብታ ቦታ። እዚ ፍቴ ሆያ ፍዋጊ ይበሃል ማለት እዩ። ሆያ ድማ ንጅምር ኣለና፣ ሕጂ እቲ ስብእነትና ነርኢ ኣለና ንምባል እያ። ማስ ኣብ ሆር እዚ ሕጂ መንእሰያት ናብኡ ይወዳደሩ። ዳሕራይ ዝመፀ ብስላዕ ከም ሕሱም ይርገፍ፣ ከም ሕሱም ይግረፍ። ድሕሪት ምምፃእ የለን። እንተኺልካ ኣርኪብካ ሕለፎ፣ እንተዘይኮነ ኩሉ ሓደ ማዕረ ክትኣቱ ኣለካ። ኣብኣ ከይድካ ኮፍ ኢልካ ሽዑ እቲ ዓቢ ሰብኣይ ቅድሚ ሕጂ ዝተጋገየ ሰብ እንተሎ ይናሳሕ። ኣብነት ጠልቀፍከፍ እንተልካ፣ ጓል ተንኪፍካ እንተኾንካ ብዘይሕጊ፣ ሓሲኻ እንተ ነርካ፣ ግራት ናይ ካልእ ሰብ ኣብሊዕካ እንተ ነርካ፣ ንኣያኻ ዓታ ኢልካ እንተ ነርካ፣ ኩሉ ኢኻ ትናሳሕ። እንደገና ተመሊሶም ብተመሳሳሊ ልክዕ ምስ ተዓዛባይ እንዳተዓዘቦም ተዓጂቦም በታ ከብቲ ክወፁ ዝረኸዮም ስንጭሮ ቦታ ኣሎ፣ ፍሉይ ቦታ ናይ እዋ ዝበሃል ናይ ሆያ ኣብኣ ተኣኪቦም ኩሎም ሕጂ ድምፂ ኣሎ ሕጂ ሃያ ሆያ ሃያ ሆያ ሃያ ሆያ ኣርባዕተ ግዜ ይብሉ። እዚ ሕጂ ንድሕሪ ጽባሕ ውድድር ኣሎ ማለት፣ ሓያል ውድድር ናይ ጎቦ ኣሎ። ንብግስ ኣለና፣ ንጅምሮ ኣለና። ስለዚ እቲ ክብርና ተቐቢልናዮ ኣለና። ቅሰኑ ኣያታት፣ ቅሰኑ ኣቦታት፣ እቶም ቅድሜና ዝነበርኩም ክብርና ተቐቢልና ኣለና ካብዛ መዓልቲ እዚኣ ንደሓር ንምባል እዩ። ስለዚ ኣብ ውሽጢ ሆርት እዚ ኩሉ እዩ ዝግበር። ሓገዝ ንሰባት ዝግበር መዓስ ኢኻ ትገብር? ንዝኾነ ዓቢ ሰብ፣ ዝኾነ ዓቢ ዕድመ ብዘይፍለ፣ ሎሚ እንዳ ሳዕሪ እንድሕር ጸገም ኣለዎም፣ እንዳ ንሆም ጸገም ኣለዎም ተተባሂሉ፣ ትኽ ኢልዎም ነዚ ሓገዝ ዝገብሩ መን እዮም? እቶም ምህርታ እዮም። ንመን እዮም ሕድገት ዘይህቡ እሶም? ንመን እዮም ዘይምሕሩ? ዜሮ ቶለራንስ። ኣብ ከምዚ ደረጃ በጺሑ ከሎ ናብዛ ዓውዲ እዚኣ ዘይኣተወ ሰብ ሓገዝ የብሉን። እዚኣ እታ መቕጻዕቲ። ንዝተጋገየ፣ ንዝኣበየ፣ ንክብርን ባህልን ሕብረተሰብ ዝረገጸ ኣብዛ መዓልቲ እዚኣ እዩ ዝርገጽ። ይፈልጥዎ እዮም እኳ፣ ይራኸቡ እዮም እኳ። ጽባሕ ንግሆ ተሓጊዙ ሓገዝ ክመጽኦም እዩ። ምናልባሽ ላም ናቱ ኣብ ጎቦ ወዲቓ ተሰይራ ሓግዙኒ ክብሎም ይኽእል እዩ። ተንከስ ዝብል መንእሰይ የለን። ከይድካ ነቶም ንኣሽቱ ሕተቶም። ንሕና ክንዳኻ ኣይኮናን። ክብሪ ለቢስና ኢና ያ። ንሕና ክቡራት ኢና። ነቶም ዘይክቡራት በሎም እዩ ዝበሃል። ስለዚ ኣብዚ እዩ ዝልበስ ማለት እዩ። እንዳ ማሂር፣ እንዳ ማሂር። እንዳ ማሂር። ተወሳኺ እውን ኣብቲ ኒሕ ከምዚ ዘይተሰዓርነት መንፈስ ሓድረካ እዩ። ዋ፣ ሕናይታ። ያታ መኸተ ኣሎ። ዋ፣ ተጻዋርነት እኮ ኣለካ። ክብለካ እኮ ጸኒሐ። እዞም ምሁርታ ዝበሃሉ ናይ ልብዝበን ክንዛረብ ናይ 2025 ምሁርታ 75 ኮይኖም ዘለዉ እዚኦም ኩሎም ሰለስተ ነገራት እዮም ዝመሃሩ ካብ ፍርዲ፣ ብፍላይ ድማ ካብ ሆር። ሓደ ተጻዋርነት ይመሃሩ፣ ክብሪ ይመሃሩ፣ ባህልን ኣከባብራን ስነ ምግባር ናይ ሕብረተሰብን ከዓ ይመሃሩ። ልዕሊ ኩሉ ተጻዋርነት፣ ንነገራት ምጽዋር። ትህረም ዲኻ ዘለኻ? ንምንታይ ይህረም ኣለኹ ኣይኮንካን ትብል፣ እንታይ በዲለ ኢኻ ትብል። ዝኾነ ሰብ ብዘይ ገበርካዮ መጺኡ ኣይህርመካን እዩ። ዝኾነ ዓቢ ሰብ ኣይህርመካን እዩ። ገለ ነገር ፈጺምካ ኣለኻ። ስለዚ ኣነስ ንምንታይ ይህረም ኣለኹ? እንታይ ፈጺመ? እንታይ በዲለ? ከይትረዳኒ። ስለዚ ናይ ግንዛቤ እዋን እዩ። ናይ ግንዛቤ፣ ናይ ትዝታ፣ ናይ ድሕሪት ምምላስ። ኦ፣ ኣነ ኣይነበርኩን፣ ሕጂ ኣነ ዝኸውን ዘለኹ እያ ትብል ማለት። ስለዚ ተጻዋርነት ከም ዝበልካዮ ኣለካ። ናይ ኒሕ፣ ናይ ተጻዋርነት፣ ናይ መህረምቲ ትጻወር፣ ናይ ጽምኢ ትጻወር። ማይ ከይጣሙ፣ መግቢ ከይበልዑ እዮም ዝጸንሑ ንክልተ መዓልቲ። ስለዚ ተጻዋርነት እዩ እዚ ሕጂ። ትምክት። ትምክት። ሎሚ እንተዘይመኪትካ ንዓድኻ ኣይትኸውንን ኢኻ። ኣብ ሕብረተሰብና ንዓድኻ ማለት ንሃገርካ ማለት እዩ። እዋ። ስለዚ እቲ ኒሕ፣ እቲ ሃገራውነት፣ እቲ መንፈስ፣ እቲ ሓድነት ካብዚ እዩ ዝብገስ። እዚ ኩሉ ኣብቲ ፍርዲ፣ ኣብቲ ሆር ይግበር እዩ ማለት። ኣዝዩ ሃብታም ወግዒ እዩ ናይ ብሓቂ። ምናልባት ገሊጽካለ ኢኻ፣ ግን መታን እቲ ተዓዛቢና ጭብጥ ከብለና፣ ኣብዚ ውድድር እዚ ንኸይትኣቱ ዝዓግቱኻ ከም መምዘኒ ዝውሰዱ እንታይ እዮም? ብፍላይ ኣብ ናይ ሆር፣ ኣብ ሆር ኢና ዘለና። ኣብ ሆር ከይትኣቱ ዝዓግተካ ነቲ ባህሊ ኣሚንካ በቲ ሆር ዝእዝዞ ኣገባባ እንተዘይከድካ ክትኣቱ ኣይፍቀደካን እዩ። ንኣብነት ከብቲ ናብ ሕዙእ ቦታ ኣይኣትዋን እየን ተባሂልካ ትዕገት ኢኻ። ድሕር ነዚ ሰጊርካ ከብትኻ እንድሕር ፈኒኻ ኔርካ፣ ሓደ ኣብዚ ውድድር እዚ ክትኣቱ ኣይፍቀደካን በቲ ባህሊ ናይ ሆር። ካልኣይ ንዓበይቲ እንድሕር ዘይትኸብር ኔርካ፣ ብፍላይ ነዞም ሰለስተ እንዳታት፣ እንዳ ናፋ፣ እንዳ ዶኮ፣ እንዳ ኣቦይ፣ እዞም ሰለስተ ይብለካ ዝጸናሕኩ። ስለዚ ነዚ ክብሪ እዚ እንድሕር ዘይተላቢስካ፣ እንተዘይኣሚንካሉ ኸ እንታይ መጺኡ ኣሎ መስለካ ኣብዚ? እዚ ናይ ዘመነ ጊላነት ዝብል ኣበሃህላ መጺኡ ኣሎ። ጀሃልታ ዝበሃል ኣሎ በቲ ኣብ እምነት ምስልምና። ኣነ ነዚኣ ከም ሕሱም እየ ዝቃወማ። እዚ ዘበን እዚ ንዓና ኣታትዩናን ክብርናን ኣልቢሱናን እዩ። ስለዚ ነዚ እንድሕር ትንዕቕ ኮንካ፣ ንመርየም ረካ እንድሕር ንዒቕካያ፣ እንተዘይኣኽቢርካያ፣ ንያዕቆብ ነፋ እንድሕር ዘይኣኽቢርካዮ፣ ንዶኮ እንተዘይኣኽቢርካዮ፣ ኣብዚ ባህሊ ክትኣቱ ኣይፍቀደካን እዩ። ስለዚ ነቲ ክብሪ መጀመርታ ክተፍቅሮን ክትኣምነሉን ክትነብረሉን ክትክእል ኣለካ። እታ ቀዳማይቲ ካብቲ ቦታ ዘውፃካ ካብ ሆር እቲ ነቲ ባህሊ ዘይምንባር እዩ። ክትኣምነሉ ኣለካ፣ ክተፍቅሮ ኣለካ፣ ክትነብረሉ ኣለካ። እታ ምንባር እያ። ብኡ ክትነብር ክትፈትን ክትክእል ኣለካ። ክትጎየ ኢልካ ክትሳተፎ ኣለካ። ኣነ ኣይሳተፍን ኣይትብልን ኢኻ። ክትሳተፍ እንተኾንካ ከዓ ካብትኻ ከምዚን ከምዚን ክትገብር ኣለካ ክትበሃል ኢኻ። ነዚ ከዓ ክትቃወም ኢኻ ማለት እዩ። ስለዚ ነዚአን ሰለስተ ነገራት ዘይገበረ ሰብ ኣብቲ ውድድር ክኣቱ ኣይፍቀዶን እዩ። ምናልባሽ ኣብ ናይ መዓልትታት ፍልልይ ክህሉ ይኽእል እዩ። ወርሒ ምስ ተረኣየ ኣብ ሓምሻይ መዓልቲ ምእሳር ጎቦ ክጅመር ይከኣል እዩ። ግን ሓደ ካብዞም ቀንዲ ሰለስተ ክብለካ ዝፀናሕኩ ሰባት ከምዚ ሽግር ኣለኒ፣ ስድራ ቤታዊ ፀገም፣ ማሕበራዊ ፀገም ኣለኒ እንተኢሉ ንክልተ መዓልቲ ወሲኾም ኣብ ሻውዓይ መዓልቲ ከም ዝእሰር ይገብርዋ። ኩሉ ግዜ ክስታይ ዝኸውን ዝኑቕ ኣይኮነን ዝኸውን፣ ዘይዝኑቕ እዩ ዝኸውን፣ ኦድ እዩ ዝኸውን እምበር ኢቭን ኣይክኾንን እዩ። ወይ ሸውዓተ ወይ ሓሙሽተ ኢኻ ትገብር። ኣብ ሓምሻይ መዓልቲ ተኣስር ተዘይጥዕምዎም ገለ ካብቶም ቀንዲ ሰባት ኣብ ክልተ መዓልቲ ሂብካ ኣብ ሻውዓይ መዓልቲ ግድን ተኣስር። ሓሙሽተ፣ ሸውዓተ፣ ትሽዓተ ኢና ክትብል። ኣብ ሙሉእ ቁፅሪ ኣይኮነን። በቃ ካብ ትሽዓተ ዳርጋ ምብፃሕ ብዙሕ ኣይኮነን፣ ግን ክሳብ ትሽዓተ ክትበፅሕ ትኽእሎ ኣሎ፣ ፀገም የለን። ግን ካብኡ ምስጋር የለን። ኣስመራንጎ ሰላም ኣንቺ ኣስማራን ኣዱጉሴና በኳ ጌሽ እንዴና ሰረ ድልተ ማደሳ ጌሻ ኣቶ ቢያሎ ጣምባ እንቺ ማቴ ቦና ዳይመን። ወሎክ ሶዳን ኣይቴ ኮስኮረንቴ ውርታው ቴሄሮ ወሮ ኮነሽኔው። ጽቡቕ። ዝኸበርኩም ተኸታተልቲ ናይዚ መደብ፣ ምስ መደብ ጉራማይለ፣ ክኢላ ስነ ቋንቋን ተመራማሪ ባህልን ኣብሹሽ ነዊሕ ዓመት እዩ እዚ ባህሊ እዚ ወይ ከዓ እዚ ወግዒ እዚ ኣፍልጦ ንክረክብ ጽዒሩ፣ ደኺሙ፣ ናይ ብሓቂ ከምዚ ይጣበቅ ከዓ ብልቢ ማለት እዩ። ከምዚ ምሁር ኮንካ ገለ ክትመስል ዘይኮነሲ ይመስሎ ማለት እዩ። ነቲ ዝኽፈል ዋጋ ከዓ ይኸፍሎ ማለት እዩ። ኣብዚ ሰዓት እዚ ክፍሊ ባህልን ስፖርትን ዞባ ጋሽ ባርካ ኣፍልጦ ክንቦ ብሜድያ ገይሩ ስለ ዘላለየና ኢና ንሕና እውን ከም ሓደ ኢንተርቴይንመንት ወይ ከዓ ከም ሓደ ቻነል ነዚ ሆር ወግዒ ወይ ከዓ ኣብ ውሽጢ ፉርዲ ዝርከብ ወግዒ ሆር ክንዕድለሉ በቂዕና። ስለዚ በዚ ኣጋጣሚ ንኮሚሽን ባህልን ስፖርትን ዞባ ጋሽ ባርካ ክንዝክሮ እሞ ኣበርክቶ ክትገልጾ። ጽቡቕ ናይ ብሓቂ። ኣብ ሕብረተሰብ ኤርትራ ብፍላይ ኣብ ሕብረተሰብ ትግርኛ እንታይ ዝብል ምስላ ኣለና፣ ኣዝዩ ጽቡቕ ደስ ዝብለኒ ኣነ። ጽቡቕ ንዝገበረልካ ወይ ንገረሉ ወይ ግበረሉ እዩ ዝበሃል። ስለዚ ንሕና ከም ሰባት ከም ዋናታት ነዚ ባህሊ እዚ ገይርና ኢልና ኣይንጀሃረሉን ኢና፣ ግን በኺናሉ ኢና ከም ሕሱም። ንልዕሊ 33 ዓመት ኡይ ኢልና ኢና። ዞባ ጋሽ ባርካ ናይ ብሓቂ ክምስገኑ ዝግብኦም ካብ ዓሚ ካብ ኣመሓዳሪ ጀሚርካ እከለ እከለ ምባል ግቡእ እኳ እንተኾነ ንኩሎም ኣማሚ ዞባ ጋሽ ባርካ ናይ ብሓቂ ነዚ መደብ እዚ ናብ ዓይኒ ኣብ መነፀር ናይ ሕብረተሰብ ከም ዝወፅእ ገይሮሞ። ተራእዩ ኣብ ሃገራዊ ፌስቲቫል ኤክስፖ ዓሚ ስለ ዝተንፀባረቐ ሰብ ክፅለለሉ ጀሚሩ ማለት እዩ። እቶም ንፈልጥ እቲ ዝነኣሰ ናቱ የልና ንዛረብ ኣለና። ሰብ ግን ክፅለለሉ ጀሚሩ። ምናልባሽ እተን ዝተረፈ እንተርእዩ ድማ ካልእ ፅላሌ ክመፅእ ይኽእል ማለት እዩ። እዚ ኩሉ መን ኣምፅኦ እንተልካኒ ዞባ ጋሽ ባርካ። ብዓብዩ ኮሚሽን ባህልን ስፖርትን ነዚ መደብ እዚ ዓብዪ ቆላሕታ ሂቡ ንኩለን ዞባታት ጨናፍር ናይ ነፍሲ ወከፍ ዞባ ባህልን ስፖርትን ናይ ነፍሲ ወከፍ ዞባ ናይ ባህሊ ኣለና። ስለዚ ዞባ ጋሽ ባርካ ብፍላይ ኣብዚ ናይ ፉርዲ ዝገብሮ ኣበርክቶን ዝገብሮ ዘሎን ብሕጂ እውን ካልእ ተኣምር ክመፅእ ከም ዝኽእል ብምእማን እቲ ብዞባ ደረጃ ተታሒዙ ዘሎ መደብ ናይ ብሓቂ ንምሉእ እዚ መደብ እዚ ዕዉት ኮይኑ ካብ ዞባን ካብ ሃገርን ወፂኡ ናብ ደረጃ ዓለም ከፋልጠና ዝኽእል ደረጃ ንምብፅሑ ኣብ ዝግበር ዘሎ ጥምጥም ንርከብ ስለ ዘለና፣ ዞባ ጋሽ ባርካ ብልቢ ምስ መሳርሕተይ፣ ብፍላይ ድማ ኣብዚ ዓውዲ እዚ ስለ ዘለኹ ኣነ ኣብዚ ዓውዲ እዚ ምስቶም ኣቐዲምና ኣብ 90ታት ዝጀመርና ሰባት ጀሚርና፣ እዞም ሓደሽቲ ሕጂ መፂኦም ዘለዉ ምስ ዞባ ዝጥርነፉ ዓብዪ ምስጋና ክህቦም ዝደሊ፣ ብዓብዩ ድማ ኮሚሽን ባህልን ስፖርትን ዝኾነ ኣካል ወኪለ ኣይኮንኩን ዝዛረብ ዘለኹ፣ ከም ቀንዲ ዋና ናይዚ ጉዳይ እዚ ንነዊሕ ዓመት ሒዘ ስለ ዝተንቀሳቐስኩ፣ ኣብዚ እዋን ድማ ኣለናልካ ኣብ ጎንኻ ዝብል ኣካል ስለ ዝረኸብኩ ናይ ብሓቂ እንታይ ኢና ክንብሎም፣ ዞባ ጋሽ ባርካ ናይ ብሓቂ ምጓስ ይግብኦም ዝበልካ በዚ ኣጋጣሚ እዚ፣ እዚ መደብ እዚ ብመንገዲ ዞባ ጋሽ ባርካ ኣብ መራኸቢ ብዙሃን ስለ ዝተቃልሐ ብዙሕ ሰብ ክርእያ ፈቲኑ፣ ብዙሕ ሰብ ክፈትዋ ፈቲኑ። ሕጂ እውን ካልእ መደብ ክተሓዘሉ ምዃኑ እቲ ዞባ መደብ ሒዝዎ ኣሎ። ናይ ዞባ ብዞባ ከተሓዝ፣ ኮሚሽን ባህልን ስፖርትን ድማ እዚ ጉዳይ እዚ ብሃገር ደረጃ ተጠሚቱ ፍሉይ ኣተሓዛ ክግበረሉ ከም ዘለዎ እንዳ ተላበኾ፣ ዞባ ጋሽ በርካ ግን ናይ ብሓቂ ካብዛ ናትካ እንተዘይንኢሱ ካብኡ ክስታይ ዘብል የብለን። ስለዚ ኣነ የመስግነ፣ ናይ መስገንቲ ክህቦም ይደሊ ማለት እዩ። ጽቡቕ። ከም ክብሎ ጸንሐ፣ ባህልን ስፖርትን ዞባ ጋሽ ባርካ፣ ብዓብዩ እቲ ዞባ ጋሽ ባርካ ኣብ ብዳዌት እውን ናይ ኣግማል ውድድር ኣብ ዝተፈላለየ ነቶም ባህልታት፣ ነቶም ወግዕታት፣ ነቶም ክብርታት ኣብኡ ዘለዉ ናይ ብሓቂ ይፍትሾም ኣሎ። ስለዚ ክነኣድን ክምገሱን ይግብኦ እዩ። ስለዚ ክብሪ ይኹኖ። በዚ ኣጋጣሚ ከዓ ንዝክሮን ንነግረሉን ኣለና ማለት እዩ። ዳውድ፣ በዚ ኣጋጣሚ ኣብዚ ናይ ፉርዲ ኣብ ሆር ንዕለሉ ዘለና ወግዒ ሆር ክትንከፍ ዝግብኦ ዝዘንጋዕኹ ከይህሉ ቅድሚ ምዛመይ ንዓኻ ዕድል ክህበካ። ከምታ ደጋጊምና ክንብላ ዝጸናሕና፣ እታ ሆር ፉርዲ ምስ ተጀመረ፣ ጎቦ ምስ ተኣሰረ፣ ፍሉይ መግብታት ኣለዋ። እቶም ዋናታት ጥራሕ ዝምገብዎ ኳሎካ ዝበሃል፣ ብድሕሪኡ ደቂ ዓዲ ዝምገብዎ ኳሎካ ኣሎ። ኬና ካሎካ፣ ዳታራ ካሎካ ዝበሃል፣ ድሕሪኡ ፊፍካ ካላዶ ኢልና ኢና። ስለዚ ኣብ ፍላይ ኣብ ናይ ፉርዲ ዝተረፈ ነገር ብዙሕ የለን፣ ብዙሕ ተንኪፍና ኢና። እቲ ክርሳዕ ዘይብሉ፣ ነዚ ባህሊ እዚ ሎሚ ቆላሕታ መንግስቲ ኣሚኑ ይብገስ ኣሎ። ብኣንጻሩ እቶም ዋናታት እዮም ዘልሓጥ ዝብሉና ዘለዉ። ክንዛረብ ጸኒሕና ኢና። ነዊሕ ሰሚናራት ኣካይድና ኢና። ኣብዚ ንሰለስተ ሰሙን ዝገበርናሉ ምስኦም፣ ካብ ወርሒ መወዳእታ ወርሒ 11 ጀሚርና ክሳብ ዝዛዘም ምስኦም እየ ጸኒሐ ዘለኹ። ሕጂ እውን ክምለስ እየ። ገለገለ ነገራት ስለ ዘሎ ክጻረ ስለ ዝነበሮም ስለ ዝኾነ። ስለዚ ኣብ ሆር ንሕና እቲ ክዝከር ዘለዎ ጎየይቲ ሰባት፣ ምስ ከብቲ ዝወዳደሩ ሰባት ክንመርጽ ኣለና ኢልና ነጊርናዮም ኣለና። እቶም ዋናታት፣ እቶም ኣዝዮም ንኣሽቱ እዮም ዝመጹና ዘለዉ። ንኣብነት ከብቱ፣ በትሪ ከብቱ ሒዙ ን350 ሜትሮ ብ24 ካልኢታት ዝተዓወተ ስፖርታዊ ኢሎምና፣ ናይ ሓጺር ሜትሮ ጎያያይ ምዃኑ ረጋጊጽና። ኣዝዮም ናይ ብሓቂ ብደረጃ ዓለም ከወዳድሩና ዝኽእሉ ሓያላት ተወዳደርቲ ርኢና ኣለና። ካብቶም ጎየይቲ ናይ ከብቲ ግን ንንውሕ ዝበለ ን300 ሜትሮ፣ 500 ሜትሮ፣ ን1 ኪሎ ሜትር ወላ ተበራርዮም። ሕጂ እውን እንታይ ኢና ኢልና ነቶም ምስቶም ኮሚቴ ናይ ዞባ፣ ንሓንቲ በትርስ ክልተ ሰባት ነፍቅደሎም። ሓደ 250 ሜትሮ ሒዙ ይጉየ፣ እቲ ዝተረፈ ድማ ማእከል ኣትዩ ንሱ ኸዓ ነተን ዝተረፋ ሒዙ ኣብ መዛዘሚ ምህንጻጽ ከም ዝበጽሕ ንገብር። ነቶም ሕብረተሰብ ግን ንኩሎም ነጊርናዮም። ካብ ሎሚ ጀሚርኩም ንደቅኹም ጎየይቲ ከም ዝኾኑ ግበርዎም። ምኽንያቱ ናይ ቀደም ሰባት ብውሕዱ 5000 ሜትሮ ብዘይ ዕርፍቲ ዝጎዩ እዮም ነይሮም። ብኣካል ሎሚ እንተንውለድ ዝብሉ ነይሮም ዓበይቲ። እብራሂም ድላም ዝበሃል ነይሩ ናይ ብሓቂ። ንሱ ሓደ ካብቶም ቀንዲ ኣብ ኣፋዊ ያታታት ኤክስፖ ቀጻሊ ዝመጽእ ብዙሕ ግዜ ዝተሸለመ እንዳነበዐ ተዛሪቡ። ሎሚ ዘይውለድ ነበርኩ ኣነ። ሎሚ ከምዚ ቆላሕታ ተዋሂቡ፣ መንግስቲ ኣፍልጦ ሂቡ፣ ዓለም ኣፍልጦ ሂቡ፣ ደቅና ኣፍልጦ ሂብኩም፣ ተጓዩና ደረጃ ምብጻሕኩምሲ፣ ኣነ ሽዑ እንተዝውለድ ነይረ ዝኾነ ድላም ምሳይ ትወርድ ኣይነበረትን ክሳብ ዝብል እዩ ኣብ ጣሳ በጺሑ። ስለዚ ጎየይትና ብፍላይ እዚ ጉዳይ እዚ ንሕና ንስለ ግዜ ምጥፋእ ኣይኮና ንዛረብ ዘለና፣ ንስለ ባህሪ ኢና ንዛረብ ዘለና፣ ንስለ ባህሊ ኢና ንዛረብ ዘለና፣ ንስለ ክብረት ስለ ንዛረብ ዘለና፣ ነዚ ኣብ ግምት ብምእታው እቲ ሕብረተሰብ ብፍላይ ናይ ሆር ኣብቲ ቦታ ዝድኮና ዘለዋ ካብ ሕጊ ወፃኢ ዝህነፃ ኣጉዶታት ምስዘን ዝእለያሉ መንገዲ ክፍጠር፣ ብዓብዩ ዞባ ከዓ ነዚ ቦታ እዚ ከሊሉ ናይ ብሓቂ ጥጡሕ ዝኾነ ባይታ ክፍጠር፣ ናይ ብሓቂ መወዳደሪ ቦታ ስለ ዝኾነ ናይ ተዓዘብቲ ልዕሊ ኩሉ ኣነ እሱ እዩ ዝምስጠኒ። ዓለም ሙሉእ ኣምፅእ ኣቢልካ ናይ ጎቦታት ሰቒልካ ክሳብ መወዳእታ ኡይ ክተብሎም ትኽእል ቦታ ስለ ዘሎ፣ እዚ ኣብ ሆር ዝግበር ቆላሕታ ብፍላይ ሕብረተሰብ ናራ ኩሉ ክዓጥቀሉን ከማዕብሎን፣ ብፍላይ ውድድር ናይ ከብቲ ጀሚርና ስለ ዘለና ሕጂ እቲ ሽልማታት ስለ ዝረኣይዎ እቲ ውድድር ከም ዘሎ ንሶም እውን ተረዲኦሞ ስለ ዘለዉ ኣብ ከምኡ ሕብረተሰብና ክሕግዘና፣ ብፍላይ ሕብረተሰብ ናራ እየ ዝዛረብ ዘለኹ። ኣብ ተመሳሳሊ ኣብ ናይ ዓይረ ከሬዳ ናይ ኩናማ ውድድር ናይ ከብቲ ዘሎ እሱ እውን እቲ ቦታ ኣዝዩ መሳጢ ቦታ እዩ። እቲ ኣገባብ እውን እቲ ዝሓሸ ኣብኡ ኢና ተዓዚብና። እዚ ብዝያዳ ኣተኪሩሉ እቲ ኣብ መንጎ መዋደሪ ቦታ ዘለዋ ቦታታት ናይ ኣጉዶታት እሱ ተኣልዩ፣ እዚ እውን ሙሉእ በሙሉእ ተኸሊሉ እቲ ቦታ ዓለም ለኻዊ፣ ዞባዊ፣ ሃገራዊ ፌስቲቫል ዝግበረሉ እንተዝግበር ኣብ ሆር ዓብዪ ቆላሕታ ካብ ተዋህበ እቲ ክግበር ዘለዎ እዚ ገይረ ወስዶ ኣነ። እቲ ካልእ ግን ፉርዲ ማለት ሆር ማለት ከም ዘይኮነ ፀቒጠ ይዛረብ። ሕጂ እውን ከም ዝተባሃለ ግን እታ ፉርዲ እዚአን እንተተገይረን ናይ ብሓቂ ፅቡቕ። ልዕሊ ኩሉ እዚ ድንግል ባህሊ እዚ እዩ። ኣመሓዳሪ ኣብ መዛዘሚ ዝበላ ኣብ ከባቢ ሃገራት ዘለዋ ሃገራትና ጎረባብትና ከምዚ ዓይነት እንተሎ ክንሪኦ እንተዘይኮነ ብደረጃ ዓለም ንሕና ቀዳሞት ኢና ማለት እዩ ክብል እዩ ስምዒቱ ገሊፁ። ስለዚ ኣነ ከዓ ብምሉእ ድፍረት ኣብዘን ኣብ ጎረባብትና ከምኡ የለን። ኣነ ክሳብ መፅናዕቲ ስለ ዝገበርኩ እየ። ኣብ ሱዳን የለን፣ ኣብ ኢትዮጵያ የለን፣ ኣብ ሶማል የለን ውድድር ናይ ከብቲ። ኣብ ናይጄርያ ዘሎ ውድድር ከብቲ ካሊእ ዓይነት እዩ፣ ፈልጦ እየ። ኣብ ካሜሩን፣ ኣብ ኬንያ ዘሎ ካሊእ ነገራት እዩ ዘሎ። እዚ ከምዚ ዓይነት ውድድር የለን። ናይ እስፓኛ ምስ ናና ዝዳረግ ብመንም ተኣምር ኣይኮነን። ፅቡቕ። ቅድሚ ምዝዛምካ ግን ዘንጊዐያ ፀኒሐ፣ ኣብሹሽ፣ እዚ ናይ ሆር ፌደሬሽን ኣትሌቲክስ እውን ቆላሕታ ክህቦ ኣለዎ። ኣንቶ ትንክፍ ኣቢልካያ እንዲኻ። ካብ መጀመርታ ሕዳር ጀሚርና ክሳብ ታሕሳስ ኣብ ሰፊሕ መፅናዕቲ ኢና ነይርና ኮሚሽን ባህልን ስፖርትን። ስለዚ ኮሚሽን ባህልን ስፖርትን ልዕሊ ዝኾነ ኣካል ክምጎስን ክምስገንን ዘለዎ ኣካል እዩ። ምክንያቱ ውድድር ናይ ኣግማል ሪኢኹም ኣብ ከርከበት፣ ከምኡ እውን ተሰነይ ኣካይድና ኢና ኣብዚ ወርሒ እዚ። ብዓብዩ ብደረጃ ሃገር ፌደሬሽን ቅድድም ኣግማል ተጀሚሩ ኣሎ። እዚ ካልእ ኣካል ኣለዎ፣ ናቱ እውን ታሽሙ ክግበር ይከኣል እዩ። ነዚ ፌደሬሽን ክግበረሉ ኣመሓዳሪ ዞባ ዝበለና ኣምባሳደር፣ ኣብ መወዳእታ ሲ ንሕና ካልእ ግዜ ሲ ከብቲ ጥራሕ ዘይኮነ እቶም ዋናታት እውን ተነወዳድሮም ክሳብ ዝብል እዩ። ኣዝዩ እዩ ተመሲጡ። ምክንያቱ ቆልዓ 3 ዓመት እዩ ኮፍ ዝብል ኣብዚ መፂኡ። ኣደ ሚእትን ገለን ዓመት እያ ብምርኩስ መፂኣ ኮፍ ትብል። ብሕብሪ ይምላእ እቲ ቦታ። ካብ ሱዳን ከይተረፈ እዮም ዝመፁ ተዓዘብቲ። ስለዚ እዚ ፌደሬሽን ክትገብረሉ ኣነ ፅቡቕ እዩ፣ ሕማቕ ኣይኮነን። ግን ቅድም ቀዳድም እቲ መፅናዕቲ ብፍላይ ናይቲ ባህሊ፣ ነቲ ባህሊ ዝግበር ኣብታ ቦትኡ ጌርካ ገለ ቦታ ፈሊኻ እንድሕር ተገይሩ ብደረጃ ዞባ፣ ብደረጃ ሃገር ገለ ነገር ክግበር ዝከኣል ኮይኑ ይስማኒ። ስለዚ ፌደሬሽን ኦልሬዲ እቲ ሓሳባት ኣብ ኩሉ ኣሎ። ነዛ ናይ ሕጂ ናብ ናይ ፍርዲ ጥራሕ ንዛረብ ኣለና። ንሕና ፍርዲ ናብ ኣይረ ከሬዳ ናይ ለይደ ናይ ኩናማ ንዛረብ ኣለና። ኣብ ሞጎሎ እውን ኣለና ተመሳሳሊ ውድድር ናይ ከብቲ ዋ ዝበሃል። እቲ ፍልልይ ኣብ መንጎ ዋን ኣብ መንጎ ፉርድን ኣብ ናይ ፌስቲቫል ሕጂ ከይደ ወርሒ 2 እዩ ናይ ዋ ናይ ናራ። ኣብኡ ሕጂ ምሽ ከየድካ ክትስንዶ ኣብ ኢድካ ዘሎ ሰዓት ሒዝካ ኣይትኣቱን ኢኻ፣ ኣይፍቀድን እዩ በቲ ባህሊ። እሳ እያ እታ ሕጂ ኣንቂጻትና ዘላ። እምበር ተመሳሳሊ ክብሪ ዘለዎ ተመሳሳሊ ውድድር ከብቲ ዝካየደሉ ኣብ መስኖ ዞባ መጎሎ እዋ ዝበሃል ተመሳሳሊ ካብተን ዓበይቲ ፌስቲቫላትና ኣሎ። እሱ ግን ምስቶም ኣካየድቲ ኣብ ምርድዳእ ንልዕሊ 36 ዓመት ኣብ ምዝራብ ንርከብ ኣለና። ክሳል ኣትሊስት ክስነድ፣ እቲ ምስናድ እዩ ተኣቢና ዘሎ። ምክንያቱ ዝኾነ ሓፂናዊ ነገር ኣብኡ ክኣቱ ኣየፍቅዱን እዮም ንሶም፣ ብኣንፃር ናይ ፉርዲ ማለት እዩ። ዝኾነ ሓፂናዊ ነገር መበቆላዊ እንታይ ይሕሉን እዩ? ብጣዕሚ ይሕሉ እዩ እሱ። ዝኾነ ሓፂናዊ ነገር ሒዝካ ኣይትኣቱን፣ ሰዓት ሒዝካ ኣይትኣቱን። ግደፎ ካልእ፣ ሞባይል ሒዝካ እሞ ኸዓ ፍፂምካ ተኣምር እዩ። ኣይከውን እዩ። ኣብኣ ሕጂ ምስ ፌደሬሽን ጽቡቕ ሓሳብ ኣምጺኻ፣ ግን ኣነ እንታይ ማለት እየ፣ ምናልባት ተዓዛባይ እውን እታ ሕቶይ ሰሚዕዋ ስለ ዘሎ ምንጽር ክንገብራ፣ ኣብዚ ንወግዒ ሆር ብቑዓት ተወዳደርቲ ናይ ጉያ እውን ክንረክብ ንኽእል ኢና። እዎ ተረኺቦም እኮ መጺኦም እኮ እዮም ርእዮምና። ተወዳደርቲ ልክዕ ናይ 100 ሜትሮስ ንበዓል ቦልት ዝወዳደሩስ ርኢና ኢሎምና እዮም። ኣዝዮም ፈጠንቲ ኣለዉ። ነዚኦም ሕጂ ስልጠና ሂብካ እታ ዝበልካያ ኣብ ቦታ ክትህሉ ትኽእል እያ። ነታ ባህሊ ከመይ ጌርካ ተኣልያ ጥራይ እንተዘይኮይኑ ከም ኣዝያ ጽቡቕ ሓሳብ ኢለ ዝዛዘሞ። ዝኸበርኩም ተኸታተልቲ ናይዚ መደብ፣ ምስ መደብ ጉራማይለ ምስ ዳውድ ኣደም ኣቡሽሽ ዝጸንሓና ዕላል ኣብ ውሽጢ ፉርዲ ናይ ወግዒ ሆር ኢና ኣጽብብ ኣቢልና ኣዕሊልና። ምናልባት ነዊሕ ክመስል ይኽእል እዩ፣ ግን ኣይተንከፍናዮን። ካብ ባሕሪ ብጭልፋ እዩ። ብዙሓት ወግዕታት ኣብኡ ደስ ዝብሉ ባህልታት፣ ክብርታት ኣለዉ። ስለዚ በብእዋኑ ክንመጾም፣ ኩሉ ሰብ እውን ንምፍላጦም፣ ክዝርግሑ፣ ክላለዮም ሰብ ኩልና ተራ ኩሉ ዜጋ እዩ። ንመንግስቲ ጥራይ ዝግደፍ ኣይኮነን ስራሕ እዚ። ኣብ ወግዒ ሆር ከኣ ብዙሓት ኣትሌታት ክንረክብ ከም ንኽእል እውን ነስተውዕል ኣለና። ስለዚ እዚ ባህሊ እዚ ናይ ብሓቂ ተዓቂቡ ክነብር፣ ኩልና ነናትና ኣበርክቶ ክንገብር፣ ኣብ ኩሉ ኩርናዓት ዓለም ንርከብ ነናትና ኣበርክቶ ክንገብር ተስፋ ገብር። ደጊመ ንዳውድ ኣደም ኣቡሹሽ ተመራማሪ ቋንቋን ባህልን ን33 ዓመት፣ ልዕሊ 33 ዓመት ነዚ ባህሊ እዚ ክዕቀብ ኣበርክቶኡ ከም ዜጋ ዝገበረ፣ በዚ ኣጋጣሚ እዚ ስለቲ ግዜኡን ሓሳቡን ተመክሮኡን ኣዝየ ብልቢ የመስግኖ። እንካ ሃበኑ ማሴባ። ኣባን ኬንኩ ማሴቤ መሊሰልካ ኣለኹ። ኣስመራንጎ ሰላም ኣንቺ ኣስማራና ድጉሰና በኳ። ደሃይ ኤሪ 9 ሜድያ።